ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ምህዞኣዊ ምርምር ወይ ድማ መጽናዕታዊ ምርምር ኣብ ምህዞ ዘተኮረ ክኸውን እዩ። መሪጽናዮ ዘለና ኣርእስቲ ድማ ቆጣቢ ጸዓት ምድጃን ፎርኖን ክትከውን እያ። ነዚ ምርምር እዚ ዘቕረበ ድማ ናይ ሕርሻ በዓል ሞያ መሃንድስ ሕርሻ ሰመረ ወልደ ኣምላኽ እዩ። መንእሰይ ሰመረ ወልደ ኣምላኽ ብዘይካዚ ኣብ ምህዞ ወይ ድማ ሞይኡ ዝሰርሓሉ ኣብ ዝተፈላለየ ግራፊካዊ ስራሓት እውን ይነጥፍ እዩ። መጽሔታት ኣብ ምስንዳእ፣ ፖስተራት ኣብ ምድላውን ካልእን የተኩር። ናይ ሎሚ ቀንዲ ትኹረትና ግን ኣብዛ ምህዞ ወይ ድማ ምምሕያሽ ዝተገብረ ፈጠራዊ ጽሑፍ ቆጣቢት ጸዓትን ምድጃን ከተኩር እዩ። ምክትታልኩም እዕድም። ፈለማ እዚ የመስግነካ። ከምዚ ክጠቕሶ ዝጸናሕኩ፣ ከም ዝፍለጥ፣ እዚ ናትካ ናይ ምርምር ጽሑፍ እዚ ብግብራዊ ዝኾነ ፈተነታት ተኻይድሉ እዩ። ቅድሚ ናብኡ ምኻድና ግን ስለምንታይ ብዛዕባ ምዕቡል ቆጣቢ ጸዓት ምድጃን ፎርኖን ምስራሕ ወይ ድማ ምምርማር ኣድለየ? እወ፣ ሕጂ ካብ ጥንቲ ዘመን ጀሚሩ ባዮማስ ንመስርሒ መውዓይ መግቢ የገልግል ነይሩ። እወ። ሕጂ ባዮማስ ክንብል ከለና ኸኣ ብሓፈሻ ማለት እዩ ኣብ ከባቢና ብቐሊሉ ክንረኽቦ ንኽእል ካብ ቀሸም፣ ወዲ ቀሸም፣ ክቦ፣ ዝሞቱ ኣቑጽልቲ፣ ዕንጨይቲ ንመግቢ ንምስራሕን መመንጨውን ዘገልግሉ ማለት እዩ። ሕጂ ዓለም ለኻዊ ክንሪኦ ከለና ኸኣ 3 ቢልዮን ዝኸውን ህዝቢ ዓለም ተጠቃሚ ባዮማስ እዩ። እወ። ካብዚ ኸኣ ብፍላይ ኣብ ሃገርና ክንሪኦ ከለና 80 ሚእታዊት ተጠቃሚ ባዮማስ ክኸውን ከሎ፣ እቲ 95 ከኣ ኣብ ገጠርና፣ ኣብ ገጠር ዝጥቀም ማለት እዩ። ንምንጪ ጸዓት ተጠቂሙ፣ ንመግቢ፣ ንምውዓይን መብሰልን የገልግል ማለት እዩ። ሕጂ ብሚኒስትሪ ጸዓትን ማዕድን ዝተገበረ መጽናዕቲ ከም ዝሕብሮ፣ ከባቢ 91.6 ሚእታዊት ካብ ህዝብና ማለት ተጠቃሚ ባዮማስ ክኸውን ከሎ፣ 5.7 ሚእታዊት ተጠቃሚ ኤሌክትሪክ ማለት እዩ። እቲ 1.7 ሚእታዊት ከዓ ተጠቃሚ ላምባ ክኸውን ከሎ፣ እቲ ዝተረፈ ከዓ 1 ሚእታዊት ተጠቃሚ ጋዝ ማለት እዩ። ሕጂ ንምንታይ ኣድለየ ንዝብል ከዓ ኣብ ኤርትራ ሕጂ ብሓፈሻ ክንሪኦ ከለና ንምምራስ ኣግራብ፣ ንሕርሻዊ ንጥፈታት ኢልካ፣ ከምኡ እውን ምቑራጽ ኣግራብ ማለት እዩ፣ ንዕንጨይቲ፣ ንፈሓም ምፍሓም፣ ሓመድ ባሕጒጉ ፍርያምነት ብምጥፋእ ኣከባቢ ብከላ ስለ ዘኸትል፣ ከም ሳዕቤኑ ድማ እዚ ኣብ ምህርትን ዘራእትን እንስሳት ከምኡ እውን ኣብ ምጉዳል ተፈጥሮ ማለት እዩ፣ ኣብቲ ምዕቃብ ከም ኣግራብ እንስሳ ዘገዳምን ዓቢ ጽልዋ ኣለዎ። ሕጂ ነዚ ክትዕቅቦ ወይ ከዓ ከተወግዶ እንተኾንካ ብዙሕ ዕንጨይቲ ዘየህልኽን ኣብ ጥዕና ደቂ ኣንስትዮ፣ ቆልዑን ሽግር ዘየምጽእ ቆጣቢ ጸዓት ምድጃን ፎርኖን መጽናዕቲ ኣድልዩ ማለት እዩ። ኦኬ፣ ጽቡቕ። ቅድሚ ሕጂ ብዛዕባ እዚ ዝምልከት መጽናዕትታት ተኻይዱ ነይሩ። ካብኡ ብምርካስ ኣብቲ ዝተኻየደ መጽናዕቲ እንታይ እንታይ ሓበሬታታት ወሲኽካ ማለት እዩ? ከምዚ ክትጠቕሶ ዝጸናሕካ፣ ሚኒስትሪ ጸዓት ገይሮም ኣለዉ። ቅድም እውን ነብሱ መሓሮ ደበሳይ ገብረሂወት ሓደ ካብቶም ኣማዕበልቲ ወይ ድማ መሃዝቲ ናይ ኣድሓነት መጎጎ ዝነበረ ዝገብሮ ነይሩ። ንስኻ ኸ እንታይ ሓበሬታ ወይ ድማ ተወሳኺ ዝርዝራት ኣቕሪብካ? እወ፣ ሕጂ ቅድሚ ምምጻእ መጎጎ ኣዴታትን ቆልዑን ንዕንጨይቲ ንምእራይ ናይ ፍርቂ መዓልቲ ጉዕዞ ማለት እዩ። ኣብ ሰሙን ክልተ ግዜ እንዳኸዱ ይኣርዩ ነይሮም። እዚ ሕጂ ኣብ ጉልበትን ግዜን ብጣዕሚ ሃስያ ነይርዎ። ሕጂ እንታይ እንታይ ወሲኽካ ንዝብልካ ኣብ ክልተ ነጥብታት ከፋፊልና ክንሪኦ ንኽእል ኢና። እቲ ቀዳማይ ምስ ምምጻእ ኣድሓነት መጎጎ ከባቢ 2340 ቶን ዝኸውን ገረብ ካብ ምቑራጽ ክድሕን ክኢሉ። በዛ ሓዳሽ ቆጣቢ ጸዓትን ምድጃን ፎርኖን ማለት እዩ፣ በቲ ናይ ዋዒ ብምቕማር ከባቢ 4520.88 ቶን ገረብ ካብ ምቑራጽ ክነድሕኖ ንኽእል ኢና። እቲ ካልኣይ ከኣ፣ ምስ ምምጻእ ኣድሓነት መጎጎ 50 ሚእታዊት ካብ ሃልኪ ናይ ጸዓት ክንኪ ከሎ፣ እዛ ሓዳስ ቆጣቢ ጸዓትን ጸዓት ምድጃን ፎርኖን ከኣ ከባቢ 72.3 ሚእታዊት ናይቲ ሃልኪ ናይ ዕንጨይቲ ከተጉድለልና ትኽእል እያ። ስለዚ እቲ ቀንዲ ካብ እዚ መጽናዕቲ እዚ ምስ ገበርካ፣ እቲ ዋና ነገር ኣብ እተን ትገብረን ስራሓት እየን። ሕጂ ምስ መጎጎ ድሓነት ከኣ ክነዛምዳ፣ እዛ ናትካ እንታይ የመሳስላ፣ እንታይ ይፈልያ፣ ኣብዚ መጽናዕትኻ ከም ድሕረ ባይታ ዝረኸብካዮ ወይ ድማ እቲ ሓቀኛ ረብሓ እንታይ ነይሩ? እቲ መሰረት ናይቲ ሓሳብ እውን ካብ መጎጎ ኣድሓነት ዝነቐለ እዩ። ብሓፈሻ ዘመሳስለን ከዓ ሕጂ እቲ መጀመርታ እቲ መሰረታዊ ናይ ምትሕውዋስ ሓመድ ማለት እዩ። ካብቲ መሰረት ጀሚርካ ክሳብ እታ ኣካል ናይ ኩላ ንምስራሕ ኣብ ክልቲአን ተመሳሳልነት ኣለዎ። እቲ ካልኣይ ከዓ እቲ መሰረታዊ ናይ ኣየር መእተዊ ክኸውን ከሎ፣ እዚ ከዓ ነቲ እኹል ናይ ዕንጨይቲ ወይ ከዓ ንሓዊ ከተመንጩ እንተኾንካ እኹል ኦክሲጅን ክኣትዎ ክኽእል ኣለዎ። እቲ ሳልሳይ ከዓ ካብቲ ዝተቓፀለ ዕንጨይቲ ዝወፅእ ምርዛም ጋዛት ማለት እዩ፣ ከም ካርቦን ዳይኦክሳይድ ዝኣምሰለ ንጥዕና ከም ዘይሃሲ ገይረን ስለ ዝተሰርሓ ኣብዚ ናይ ክልቲአን ረብሓ ኣለወን። እቲ ራብዓይ ከዓ እቲ እቶን ወይ ከዓ እቲ ንመቃፀሊ ዕንጨይቲ እንጥቀመሉ ሓፂን ካብ እቶን ካብ ሓፂን ዝተሰርሐ እዩ። ሕጂ ኣብዘን ኣርባዕተ ነጥብታት ይመሳስለን ማለት እዩ። ዝፈላለየን ከዓ ሕጂ ንኣብነት ኣብ መጎጎ ኣድሓነት ሰለስተ ናይ ሓዊ መቃፀሊ ኣለዋ፣ ሰለስተ ናይ ኣየር መእተዊ ኣለዋ፣ ሰለስተ ናይ ሓሙኽሽቲ መእከቢ ኣለዋ። ኣብ ናይ ቆጣቢ ጸዓት ምድጃን ፎርኖን ግን ኩሉ ኣብ ሓደ ተጠቓሊሉ፣ ኣብ ሓደ ዝተጠቓለለ ማለት እዩ። ሕጂ ሓደ ናይ ሓዊ መቃፀሊ ክህልዋ ከሎ ሓደ ናይ ኣየር መእተዊ ኣለዋ፣ ሓደ ኻ ናይ ሓዊ መዕፀዊ ብድሕሪት ኣለዋ። እቲ ሓደ ኻ ናይ ሓሙኽሽቲ መእከቢ ኻ ኣለዋ። እዚ ኻ ነቲ ንምፅራይ ቀሊል ይገብሮ። ኣብ ሰለስተ ዝተኣከበ ሓሙኽሽቲ ከተፅርዮን ኣብ ሓደ ዝተኣከበ ሓሙኽሽቲ ከተፅርዮን እቲ ኣብ ሓደ ከተፅርዮ ቀልል ማለት እዩ። እቲ ካልእ ነጥቢ ኻ ኣብ ፀብሒ ምስራሕ ማለት እዩ። ኣብ ናይ መጎጎ ኣድሓነት እቲ ታሕተዋይ ክፋል ጥራይ ንኽረስን ግዜ ይወስደሉ ነይሩ። ኣብ ናይ ቆጣቢ ጸዓት ምድጃን ፎርኖን ምስ ርኢኻ ንሰለስቲአን ማለት እዩ ንምድጃን ፎርኖን ብሓንሳብ ቅልጡፍ ዋዒ ይረኽባ። ኣብ ዝሓፀረ ግዜ ኻ ቀልጢፋ ክትረስን ትኽእል ማለት እዩ። ምስ መጎጎ ኣድሓነት ሕጂ ብዙሕ ሃልኪ ዕንጨይትን ገፈጥ መፈጥን ክኾን ይወስድ። እቲ ብቕዓት ናይ ምጥቃም ዋዒ ኻ 25 ሜትር ኣይትበፅሕ። ኣብ ናይ ቆጣቢ ጸዓት ምድጃን ፎርኖን ከዓ ዝወሓደ ሃልኪ ዕንጨይቲ ኣሎ። እቲ ብቕዓት ናይ ምጥቃም ዋዒ ኻ 48.3 ሜትር እዩ። ከም ድሕረ ባይታ እንታይ ረብሓ ነይርዋ ዝብልካ፣ እቲ ምርኩስ መፅናዕቲ መሰረት እውን ካብኡ ስለ ዝኾነ ከመይ ጌርካ ብውሕድ ሃልኪ ዕንጨይትስ ዝተመሓየሸ ንምስራሕ እዩ። ሕጂ ኣብ ሕብረተሰብና ብዙሕ ኣስተዋፅኦ ከተምፅእ ምስታ ሓዳስ ቆጣቢ ምድጃን ፎርኖን ናይ ምልላይን ምውዕዋዕን ስራሕን ከድልየና እዩ ማለት እዩ። ፅቡቕ። እስከ መስርሕ እዛ ናትካ ምህዞ ንሪኣ፣ ከመይ ከመይ ኢላ እያ ትሰርሕ? እቲ ዘድልዩኻ ጥረ ነገራት እንታይ እንታይ እዮም? እታ መስርሕ ካብ መጀመርያ ክሳብ መወዳእታ ኸ ከመይ ኢላ ቀፂላ ማለት እዩ? እወ፣ እቲ ንመስርሒ ዝተጠቀምናሉ ኣቑሑት ወይ ከዓ ንዋት እቲ ዝተሓወሰ ሓመድ ማለት እዩ። እዚ ኸ ሓሰር፣ ዒባ፣ ዋላ ኸ ሓመድ ክኸውን ከሎ፣ ሓፂን መቑሎ፣ ሓፂን ፎርኖ፣ መጎጎ፣ መውፅኢ ትኪ፣ ናይ ሓፂን ኣፍ ደገ፣ ከምኡ ናይ ሓመድ ሕጡ ማለት እዩ። ሕጂ ነዞም ኩሎም መሳርሕቲ ሓደ ብሓደ ክንሪኦም እንተኮይና፣ ሕጂ እቲ ምትሕዋስ ናይ ሓመድ፣ ሓደ ሻንኪሎ ዒባ፣ ክልተ ሻንኪሎ ዋላ ኸ ሰለስተ ሻንኪሎ ሓሰር ማለት እዩ። እዚ ሕጂ ኣብ 1 ሜትር ኪዩብ ዝዕምቆቱ ጉድጓድ ካብ 10 ካብ 15 መዓልቲ ማይ እንዳረብረብካ እንዳበዓትካ ተዳልዎ ማለት እዩ። ሕጂ እዚ ጥቕሚ ናይ ሓሰርን ዒባን ከዓ ነቲ ኣካል ናይ ቆጣቢ ጸዓት ምድጃን ፎርኖን ብኡ ዋዒ ንኸይወፅእ ይከላኸል ማለት እዩ። ድሕሪ ሕጂ 10 ወይ 15 መዓልቲ ንስራሕ ድሉው ምዃኑ ብኸመይ ንፈልጦ ንዝብል ሕቶ ከዓ ናይ ተመኩራዊ ቅመራ ወይ ከዓ ሃንድ ሩል ታምብ ንጥቀም ማለት እዩ። ሓደ ካብቲ ዝተሓወሰ ሓመድ ከም መርኣያ ወሲድና ክቢ ሰሪሕና ኣብ ፀሓይ ን10 ደቂቕ ነንቅፆ። ዝኾነ ነቓዕ እንተ ገይሩ ንስራሕ ድሉው ኣይኮነን፣ ገና ክበዓጥ ኣለዎ ማለት እዩ። ዝኾነ ነቓዕ ብኣንፃሩ ኸ ዝኾነ ምልክት እንተዘይረኣየኻ ንስራሕ ድሉው ኣሎ ማለት እዩ። ሕጂ ካብዚ ኣብዒትካ ምስ ወዳእኻ ካብቲ ዝተሓወሰ ሓመድካ ናይ ሓመድ ሕጡብ ሰሪሕኻ ነቲ መሰረት ትስርቶ ማለት እዩ። እቲ ብኻልኣይ ከዓ ናይ ኣየር መእተዊ እዩ። ሕጂ ሓደ ሓዊ ከቃፀል እንተኮይኑ እኹል ኦክሲጅን ክኣትዎ ኣለዎ። ሕጂ እቲ ስፍሓት ናይ ኣየር መእተዊ 50 ብ60 ሰንቲሜተር ገይሩ ዝተሰርሐ ኮይኑ ንውሓቱ 100 ሰንቲሜተር፣ እቲ ገፍሑ ኸ 120 ሰንቲሜተር ኮይኑ ጥቕሙ ኸ እቲ እኹል ኦክሲጅን ንኽኣቱ ዝተቓፀለ ሓሙሽተ ካብቲ ዕንጨይቲ ንኽነውፅን ይሕግዘና ማለት እዩ። ፅቡቕ። እቲ ኣሰራርሓ ምድጃን ፎርኖን ምስ ርኢኻ፣ እታ ፎርኖ ሕጂ ኩላ ብሓፂን ዝተሰርሐት እያ። 1.5 ሚሊሜተር ርጉዲ ዘለዎ፣ 60 ሰንቲሜተር ንውሓት፣ 45 ሰንቲሜተር ገፍሑ፣ 30 ሰንቲሜተር ብራኸ ዘለዎ ኮይኑ፣ ተወሳኽቲ ኸ ኣርባዕተ ሓፀርቲ ሓፂን ወይ ከዓ ዘንጊ ማለት እዩ፣ ናይ 20 ሰንቲሜተር ነቲ ፎርኖ ካብቲ እቶን ኣበሪኹ ድጋፍ ንኽህቦ ይስራሕ ማለት እዩ። እቲ ኣፍ ናይ ምድጃ ምስ ንርኢ ኸ ናይ ክልተ ክልተ ኮይነን ንናይ 30 ሰንቲሜተር ሰንጣቂት ዘለዎ ክቢ ገይሩ ይስራሕ ማለት እዩ። እቲ ኣሰራርሓ ኣፍ ደገ እቶን ወይ ከዓ መውፅእን ትክን ከዓ ምስ ንርኢ፣ እቲ ኣፍ ደገ እቶን ሕጂ ፊት ንፊት ናይቲ ፎርኖ ኮይኑ ኣብ ትሕቲ ምድጃን ፎርኖ ይርከብ ማለት እዩ። እቲ መውፅኢ ትኪ ከዓ ናይ 10 ሰንቲሜትር ሰንጣቂ ዘለዎ ኮይኑ 1.9 ሜትሮ ብሸነኽ ፀጋም ናይቲ ኣካል ናይ ምድጃን ፎርኖን ብኡ ኣበረኻ ኣቢልና ንሰርሖ ማለት እዩ። እዚ መስል እቲ ኣቀማምጣ። ዋ፣ ፅቡቕ። እቲ ንድፊ ከመይ ገይሩ፣ እቲ ቅርፂ ንምድላው ከመይ ዝኣመሰለ ኣገባብ ተኸቲልካ? ሕጂ እቲ ንድፊ ኣቃውማ ቅርፂ ዝምልከት ከዓ፣ እተን ክልተ ምድጃ ጎኒ ጎኒ ኮይነን እታ ፎርኖ ኣብ ትሕቲአን ኮይና ብስሉስ ቅርፃዊ ኣቀማምጣ ዝሓዛ እየን። ሕጂ እቲ ናይ ሓዊ መእተዊ ብድሕሪት እዩ። ናይ ሓሙሽቲ መእከብን ናይ ኣየር መእተውን ከዓ ኣብ ልዕሊ እቲ መሰረት ኣብ ትሕቲ ምድጃ እቲ ፎርኖን ኮይኑ ይስራሕ። እቲ እቶን ናይ 50 ሰንቲሜትር ሰንጣቂት ናይ 45 ሚሊ ሜተር ነዃል ዘለዎ ኮይኑ እኹል ኦክሲጅን ብኡ ገይሩ ናብቲ ዝቃፀ ዘሎ ዕንጨይቲ ንኽኣቱ ገይሩ ስራሕ ማለት እዩ። እቲ ቅርፂ ናይ ኣካል ምድጃን ፎርኖን ካብ መሰረት ንላዕሊ፣ ናይ እንቋቑሖ ቅርፂ ወይ ከዓ ኦቫል ቅርፂ ዝሓዘ ኮይኑ እኹል ዋዒ ንሰለስቲአን ኣብ ሓደ ግዜ ንኽሃርመን ተባሂሉ ዝተሰርሐ ማለት እዩ። እዚ ዓይነት ምትሕልላፍ ዋዒ ከዓ ስሉስ መኣዝናዊ ምትሕልላፍ ዋዒ ወይ ከዓ ስሪ ዳይሜንሽናል ሂት ፍሎው ይበሃል ማለት እዩ። እስከ ስለምንታይ ኢኻ ከምኡ ክኸውን ደሊኻ? ከምኡ ሕጂ እቲ ምዃኑ ንሰለስቲአን ኣብ ሓደ ግዜ እኹል ዋዒ ንምርካብ ተባሂሉ ዝተሰርሐ ማለት እዩ። ሕጂ ንኣብነት ሓደ መኣዝናዊ እንተኾይኑ እቲ ሓደ ተቓፂሉ፣ ንኣብነት ናይ ምድጃ ተቓፂላ ክሳብ ናብቲ ሓደ ክሳብ ዝኸይድ ግዜ ስለ ዝወስድ ሓደ ውሱን ዓቐን ዕንጨይቲ ጌርካ ንሰለስቲኡ ብሓንሳብ ኣብ ሓደ ግዜ ብኸመይ ቀልጢፉ ረስን ዝብል ሓሳብ ማለት እዩ። ሓሳብ እዩ። ሕራይ እቲ ናይ ዓቐን ዋዕን ዓይነታት መግብን ብኸመይ ተዋሂዱ? ንኣብነት እቲ ፈተነ ከምዚ ዝገለፅካዮ ኣብቲ መጀመርያ እቲ ናይ ሓመድ ጉዳይ ነፂርና ኣለና፣ እቲ ቅርፃ ፈሊጥና ኣለና። ብድሕሪኡ ንሓደ መግቢ እንታይ ዓይነት ዋዒ የድልዮ፣ ብኸመይ ካብኡ ተዋሂዱ ኣሎ? እወ፣ እቲ ብሓፈሻ ሕጂ ዋዒ ክንብል ከለና እቲ ምትሕልላፍ ናይ ፀዓት እዩ። ካብ ሓደ ነገር ናብ ካልእ ነገር ክኸውን ከሎ ብናይ ሙቐት ፍልልይ ማለት እዩ። ሕጂ እቲ ምትሕልላፍ ዋዒ ብሓፈሻ ኣብ ሰለስተ ክንከፍሎ ንኽእል ኢና። እቲ ኤሌክትሪካዊ ሙቐታዊ ምትሕልላፍ፣ ኮንዳክሽን ማለት እዩ። እዚ ሕጂ ምትሕልላፍ ናይ ዋዒ ኣብ ደረቕ መራኸቢ ክኸውን ከሎ፣ እቲ ካልኣይ ከዓ በለልታዊ ምትሕልላፍ እዩ፣ ኮንቬክሽን። እዚ ከዓ ምትሕልላፍ ናይ ዋዒ ኣብ መንጎ ደረቕ ነገራትን ተንቀሳቐሲ ነፀላ ፈሳሲ ዝግበር ማለት እዩ። እቲ ሳልሳይ ከዓ ጩራዊ ምትሕልላፍ ክኸውን ከሎ ራዲዬሽን እዩ። እዚ ከዓ ምትሕልላፍ ናይ ዋዒ ብኤሌክትሮማግኔታዊ ሞገድ ወይ ከዓ ኤሌክትሮማግኔቲክ ዌቭ ይበሃል ማለት እዩ። እቲ ቀንዲ ሓሳብ ሕጂ ነዘን ሰለስተ ምትሕልላፍ ዋዒ ብኸመይ ኣብ ሓደ ኣጣሚርካ ብብቕዓት ትጥቀመሎም ዝብል እዩ። ሕጂ ንኣብነት ናይ 1 ኪሎ ግራም ዝነቐፀ ዕንጨይቲ ማለት እዩ፣ 12 ሚእታዊት ዘለዎ ጠሊ ዋዒ ንኸተመንጩ 4500 ኪሎ ካሎሪ የድልየካ። ሕጂ ንሕና ሕጂ 2 ኪሎ ግራም ዕንጨይቲ ስለ ዝተጠቀምና ካብኡ ሕጂ በቲ ናይ ዋዒ ብምቕማር 9000 ኪሎ ካሎሪ ከነመንጩ ከም ንኽእል ቀሚርና ማለት እዩ። ሕጂ እቲ ሓፈሻዊ ወይ ከዓ ናይ ዋዒ ወይ ከዓ ናይ ረስኒ ዕንጨይቲ ኣቃፂርካ ዝርከብ ኪሎ ካሎሪ ከዓ ርባሕ ናይ ክብደት ዝተቓፀለ ዕንጨይቲ ብኪሎ ግራም፣ ምዱብ መጠነ ዋዒ ወይ ከዓ ረስኒ ብዕንጨይቲ ወይ ከዓ እቲ ዲግሪ ሴንቲግሬድ ፍልልይ ሙቐት ማለት እዩ ኣብ ኣከባቢ ዘሎ ኣብቲ ውሽጢ ምድጃን ፎርኖን ዘሎ ማለት እዩ። ርባሕ ናይዚኦም ሰለስተ ነቲ ናይ ኪሎ ካሎሪ ከነመንጩ ሓጊዙና ማለት እዩ። እቲ ንመፈተኒ ዝተጠቀምናሎም ነገራት ከዓ ማይ፣ ፓስታ፣ ሕሩጭ ንባኒ መስርሒ ማለት እዩ። ተርሞሜተር ከዓ ንመዐቀኒ ዲግሪ ሴንቲግሬድ ማለት እዩ። ሕጂ ብሓፈሻ ካብቲ ርባሕ ወይ ከዓ ካብቲ ቅመራ ዘምፀናዮ ማለት እዩ ንምፍላሕ ማይ ሕጂ 198 ኪሎ ካሎሪ ከድሊ ከሎ ኣብ ውሽጢ 20 ደቂቕ 98 ዲግሪ ሴንቲግሬድ ክበፅሕ ክኢሉ ማለት እዩ። እዚ ሕጂ እቲ ናይ ሃፋፍ ናይ መህፈፊ ዲግሪ ሴንቲግሬድ ናይ ማይ ማለት እዩ። ንመስርሒ ፓስታ ከዓ 3542 ኪሎ ካሎሪ ከነመንጩ ክኢልና። እዚ ከዓ ውሽጢ 25 ደቂቕ 98 ዲግሪ ሴንቲግሬድ ክበፅሕ ክኢሉ። እቲ ሳልሳይ ከዓ ንመስርሒ ባኒ ማለት እዩ ወይ ከዓ ነታ ፎርኖ 607 ኪሎ ካሎሪ ክውድእ ከሎ ኣብ 20 ደቂቕ 250 ዲግሪ ሴንቲግሬድ በፂሑ። እዚ መብፅሒኡ ከዓ እታ ፎርኖ ኩላ ብሓፂን ስለ ዝተሰርሐት እያ። ሕጂ ብሓፈሻ ምስቲ ናይ መግቢ ምትሕውዋስ እቲ ግዜን ክንሪኦ ከለና በታ ቆጣቢ ፀዓት ምድጃን ፎርኖን ዝገበርናዮ ፈተነ ማለት እዩ። ኣብ 2 ኪሎ ግራም ዕንጨይቲ 14 ባኒ፣ 1 ኪሎ ግራም ስልሲ፣ 3 ኪሎ ግራም ፓስታ፣ 3 ሊትሮ ሻሂ ኣብ ውሽጢ 30 ደቂቕ ከተብስልን ከተፍልሕን ክኢላ ማለት እዩ። እስከ ሓፈሻዊ ብልጫ እዛ ዝተመሓየሸት ቆጣቢ ጸዓትን ምድጃን ፎርኖን እንታይ? ሕጂ ክትጠቕሰለይ ጸኒሕካ ነርካ፣ ኣዝዩ ዝርዝራዊ እዩ። ግን ኣብኡ ከሎ ንኽርዳእ እንታይ እዩ እቲ ብልጫ? ሓፈሻዊ ብልጫ ሕጂ እቲ ኩሉ ናይ ሓዊ መቃጸሊ፣ ናይ ኣየር መእተዊ፣ ናይ ኦቶን ኣብ ሓደ ዝተጣመረ ኮይኑ፣ ሓንሳብ ዕንጨይቲ ምስ ኣእተኻላ ንኹሉ ብማዕረ እያ ተገልግሎ። ንምስራሕ ቀሊልን ዝሓሰረን ንገብራ። ኩሉ ዓይነት መግቢ ካብ ውፅኢት ኣሕምልትን ስጋን ምቁር ሕብስቲ ክትሰርሓላ ንኽእል ኢና። እቲ ንዕንጨይቲ ንምእራይ ዝወስድ ግዜ ከዓ ይንክየልና። ካብ ብኩሉ ኣካል ናይ እቶን ምድጃን ዝወፅእ ዋዒ ከዓ ንግዳም ንኸይወፅእ ይዕቅቦ ማለት እዩ። ክቦ ሕጂ ከም ምንጪ ናይ ጸዓት ኣብ ገለገለ ሃገራት ዝጥቀም እንድዩ። ሕጂ ክቦ ከም ምንጪ ናይ ጸዓት ካብ ምጥቃም ንፍርያምነት ናይ ሓመድ ከም ዝውስኽ ይገብር ማለት እዩ። ሕጂ ፈሓም ንፈሓም ዝቁረፅ ኣግራብ ይንኪ። ካብ ብከላ ኣየር ንዝወፁ ሕማማት፣ ዝወፁ ንጥዕና ሃሳይ ዝኾኑ ሓደገኛ ጋዛት ማለት እዩ። ካብ ናይ ዓይኒ ሕማም፣ ልቢ ድኻም፣ ናይ ሳንቡ ሕማም ይከላኸል። እቲ ብቕዓት ናይ ምጥቃም ዋዒ ሕጂ 48.3 ሚእታዊት ክኸውን ከሎ፣ ምስ ናይ ምግቢ ኣድሓነት ክነፃፀር ከዓ 72.3 ሚእታዊት ዝጎደለ ዕንጨይቲ ገፈጥ መፈጥ ወይ ከዓ ባዮማስ ትወስድ። እዚ ኩሉ ብልጫ ኣለዋ። ይቕሬታ። እስከ ሰመረ፣ ምናልባት ሕጂ ሓደ ኣገዳሲ ሕቶ እየ ክሓተካ። ኣብ ሳዋ ኣብ ዝነበርኩምሉ እዋን ይኹን ቅድሚኡ ብግዜ ቁልዕነትካ ምስ ከምዚ ዝኣመሰለ ናይ ምምሃዝ ምትእስሳር ካብ መዓስ እዩ ዝብገስ? እንታይ እዩ እቲ ቀንዲ ድርኺት ዝፈጥረልካ ኣብ ከምዚ ዝኣመሰለ ናይ ምህዞ ስራሕ? እቲ ብቐዳማይ ደረጃ ኣብ ሓመልማሎ ኮሌጅ ማለት እዩ፣ ብዛዕባ ጸዓት ናይ ምምንጫውን ጸዓት ትምህርትን ኣብ ሕርሻዊ ምህንድስና ትመሃር ኢኻ። ሕጂ እቲ ብኻልኣይ ደረጃ ኸ እቲ ብዛዕባ ቆጣቢ ጸዓት ሓፈሻዊስ ኣብ ክሊማዊ ለውጢ ዘምፅኦ እቲ ሃስያ ናይ ገረብ ምቑራፅ ይኹን ናይ ሓፈሻዊ ማለት እዩ፣ ንዑ ብኸመይ ጌርካ ንምውጋድ ዝብል ሓሳብ እዩ። ሳልሳይ ከዓ እቲ ኣድቫይዘርና ወይ ከዓ እቲ ፕሮፌሰር መምህርና ዝነበረ ብዛዕባ ምግቢ ምህንድስና ቆጣቢ እቶትን ምስ ብፆተይ ኮይና ክነፅንዕን ካብቲ ሰሪሑ ዝነበረ ከዓ ዝተመሓየሸን ብዙሕ ሃልኪ ዕንጨይቲ ዘይትውድእን ጌርና ንክንሰርሕ ኣተባቢዕና ማለት እዩ። በዚ ኣጋጣሚ ከዓ ምስቶም ምሳይ ኮይኖም ኣብቲ መፅናዕቲ ዘካየዱ ብፆተይ ከመስግኖም እደሊ። ፅቡቕ። ብግዜ ቁልዕነትካ ናይ ግራፊክስ እውን ተመክሮታት ኣለካ እንድዩ። ሕጂ እቲ ስድራ ቤታዊ ፅልዋ ኣብ ከምዚ ዓይነት መንእሰይ ኮንካ ከምዚ ዓይነት ስራሕ ከተቕርብ ማለት ተጠቃምነት ሕብረተሰብ እንድሓር ናይ ብሓቂ ኣብ ባይታ ወሪዱ ትርጉም ዘለዎ ውፅኢት ንክርከቦ እዩ። ሕጂ ምስ ትምህርትኻ እዚ ምትእስሳር ፀኒሕዎ እዩ። ሓደ ካብ ዓውደ ክፍሊ ናይቲ ትምህርትኩም ነይሩ እዩ። ግን ብግዜ ቁልዕነትካ ናይ ትሪኦ ዝነበርካ ንኣብነት እቲ ፅልዋታት ናይ መራኸቢ ብዙሓን ናብ ኣድሓነት መጎጎ እንታይ ነይሩ? ንዓኻ ኸ ብግዜ ቁልዕነትካ ከም ዝኣመሰለ ሓበሬታ እንታይ ድግፊት ነይርዎ? እቲ መጀመርታ እኮ እዚ ኣቦይ እዩ ናብ ሕርሻ ንክኣቱ ዝደፋፍኣኒ። ኣብ ግዜ ንኣሽቱ ከለና ሲ ሓኪም ሲ ንሕሙማን ሲ ኣብ ወርሒ ሓንሳብ እዩ ዘድልዮም ኢለኒ። ሓረስታይ ግን ኣብ መዓልቲ ሰለስተ ግዜ። ሕጂ ካብኡ ዝበል ሓሳብ እዩ ናብቲ ናይ ከመይ ማለት? ሕርሻ። ሕጂ ንኣብነት ሲ ኣብ መዓልቲ ሰለስተ ግዜ ሲ ሓረስታይ ሲ ከምዚ ወላ ሰሪሑ ወላ መግቢ ምህርቲ ክኣክብ እዩ። ትምህርቲ ኸ ናይ ግድን ከዓ ዝኾነ ሰብ ከዓ ከይበልዐ ከይሰርሐ ከይበልዐስ ከይተመገበስ ክሰርሕ ወላ ዝኾነ ነገር ግን ክገብርስ ኣይክእልን። ሕጂ ካብኡ ዝተበገሰ እዩ እቲ ፅልዋ ናይ ሕርሻ። እዋ። ሕራይ፣ እቲ ምህንድስና ናይ ሕርሻዊ ምህንድስና ከዓ ናቱ ናይ ገዛ ርእሱ ጥበብ ኣለዎ። ሕጂ ምስኡ እውን እተኣሳሰር እዩ። ምናልባት ሕጂ እቲ ናትካ ስራሕ ኣብ እቲ ኣፅኒዕካ ድመፃኻ ናብ ባይታ እንታይ ዓይነት ሓገዝ ገይርልካ? እቲ ምስ ትምህርቲ ምትእስሳር እኮ ኣብ ሕርሻዊ ምህንድስና ሕጂ ትመሃሮም ብዙሕ ዓይነት ዓውደ ትምህርቲ ኣለዎ። ሕጂ ገለ ካብኣቶም እዚ ሕርሻዊ ኤክስቴንሽን፣ ሕርሻዊ ማሽነሪ፣ ምዕቃብ ሓመድ ማይን ኣብ ገጠር ምዝርጋሕ ናይ ኤሌክትሪክ፣ መስናዊ ሕርሻ ከም ኣብነት ክጥቀስ ይከኣል። ሕጂ ካብዚ ኣቐድም ቅድም ዝጠቐስክዎ ዝዓበየ ግን ኣብ ሕርሻዊ ምህንድስና ኣብ 5 ዓመት ምስ በፃሕኻ ክሰርሖ ዝግባኣካ ናይ ምርምር ፕሮጀክት ወይ ከዓ ሲኒየር ሪሰርች ፕሮጀክት ኣሎ። እዚ ፕሮጀክት እዚ ሓደ ፕሮፌሰር ወይ ከዓ መምህር ተመዲቡልካ ብኡ እንዳተመራሕካ ካብ እማመ ምቕራብ ጀሚርካ ኣሃዛዊ ሓበሬታ ምእካብ፣ መፅናዕቲ ምክያድ፣ ምምዝጋብ፣ ኣብ መጨረሻ ሳይንሳዊ ፅሑፍ ከዳሉ ኣለካ። ሕጂ እቲ ቀንዲ ምትእሳር ምስዛ ሕጂ ዝተሰርሐት ግን ኣብ ክልተ ዓውደ ትምህርቲ ዝተምሃርናዮ ኣሎ። ሓደ ናይ ሕርሻዊ መግቢ ምምስራሕ ማለት እዩ፣ ኣግሪካልቸራል ፕሮሰሲንግ ኢንጂነሪንግ ዝበሃል። እቲ ካልኣይ ከዓ ብዛዕባ ጸዓትን ዋዕን ዘጽንዕ ሳይንስ ማለት እዩ፣ ቴርሞዳይናሚክስ። ሕጂ እቲ ሓፈሻዊ ናይዛ ቆጣቢ ጸዓትን ዲጂታል ፎርም ዝተሰርሐ ኣብዘን ክልተ ዓውደ ትምህርቲ ዝተመርኮሰ ማለት እዩ። ሕጂ ብኸምኡስ ምስቲ ዝተምሃርናዮ ምትእስሳር ኣለዎ ማለት እዩ። ጽቡቕ፣ እዚ ጽሑፍ እዚ ተዳልዩ ተመራሚርኩም ኣቕሪብኩሞ ኣለኹም። ብዛዕባ ናይ ዕዳጋ ምቕራብ ናብ ዝሰፍሐ ክፋል ናይ ሕብረተሰብ ንምብጻሕ ከ እንታይ ተገብረ ጻዕርታት ኣሎ? እወ፣ ሕጂ ቅድሚ ናብ ዕዳጋ ምቕራብ እኮ ክግበሩ ዝግብኦም ብዙሕ ምውዕዋዕ የድሊ ማለት እዩ። ኣብ ሓደ ሓደ ዓድታት እውን ብኤክስቴንሽን ኣገባብ ተጠቂምካ መርኣያ ምግባር ወይ ከዓ ፓይሎት ፕሮጀክት፣ እቲ ሕብረተሰብና ብኸመይ ከም ዝቕበሎ ሓፈሻዊ ገምጋምን ፈተናታት ምግባር ማለት እዩ። ካብኡ ከዓ እቲ ስልጠናታት ምሃብ፣ ሓፀርቲ ፅሑፋት ጌርካ ምስ ሕብረተሰብ ምልላይ ማለት እዩ። ካብኡ እቲ ተቐባልነት ምስ ረኸበ ናብ ዕዳጋ ክቐርብ ይኽእል። ሕጂ ነዚ ኸ እንታይ ጌርካ ኣለኻ ንኣብነት? ነዚ ሕጂ ዝገበርክዎ እኮ ንኣብነት ኣብ ናይ ሓምላይ ወፍሪ ኣብኡ እቲ መፅናዕታዊ ፅሑፍ ኣቕሪበዮ ነይረ። ኣብ ናይ ፌስቲቫል ከዓ ቅድሚ 2 ዓመት ማለት እዩ ኣብኡ ንህዝቢ ኣቕሪበዮ ነይረ። ብሓፈሻውስ ፅቡቕ ርእይቶን ፅቡቕ ታሽምን እዩ ተዋሂብዎ ዘሎ። ሕጂ ብኡ መፀር ታሽሙ ክግበረሉ እዩ። ብዘይካቶም መምሃራንካ ወይ ድማ ኣመኻርትኻ ነዚ ናትካ ምርምር ድገምገምዎ፣ ንዓኻ መልሲ ዕንጋለ ዝሃቡኻ እንታይ ኣሎ? ሕጂ እቲ ሽዑ እቲ ናይ ኣብቲ 5 ዓመት ኮልና ምስ ኣቕረብናዮ ማለት እዩ፣ እቲ ኩሉ ውፅኢታቱ ብጣዕሚ ፅቡቕ ነይሩ። ወላ ኣብቲ ግሬድ እውን ወላ ኣብቲ ናይ ነጥቢ ምሃብ እውን ፅቡቕ እዮም ሂቦምና። ሕጂ ብሓፈሻ ወላ ንዓኻ ማሲ ወላ ንኻልእ ሰብ ንምልላይ እውን ብዙሕ ምትብባዕን ብዙሕ ታሽምን እዮም ገይሮምና ማለት እዩ። ኣብ ቅድሚ 2 ዓመት ክኸውን ከዓ ኣብ እዚ ማሕበር ሓረስቶት ሞያውያን ማለት እዩ፣ ኣብኡ ፕሬዘንት ገይረያ ነይረ፣ ኣቕሪበያ ነይረ ማለት እዩ። ካብኡ ከማን ፅቡቕ ብዙሕ ሃናፂ ዝኾነ ርእይቶታትን ሓሳባትን መፅዩ። ፅቡቕ ነገር ከይድካ። ሕራይ እስከ እቲ ናይ ግራፊካዊ ስራሕካ ከዓ ክንተናኸፎ። እሱ ምስ ስነ ጥበብ ዝያዳ ምትእስሳር ኣለዎ። ነዚ ኸ ብኸመይ ኢኻ ጀሚርካዮ? ምናልባት ሕጂ ኣነ ብመገዲ ፍጹም ሓጎስ እየ ፈሊጠካ፣ ኣብታ ሓምላይ ዝበልካያ መጽሔት እውን ኣብኡ ሰሪሕካልና ነይርካ። ብዘይካ እዚ ድማ ዝተፈላለየ ፖስተራት ተዳሉ ኢኻ። እስከ ብዛዕባኡ ኸ እንታይ እዩ፣ ብኸመይ እቲ ዝንባሌታት ድመጽእ? ብሓፈሻስ ኩሉ ግዜ ከምዚ ናይ ገለ ናይ ፍሉይ ነገር ናይ ምግባር ገለሲ ሓሳባት ዝመፀካ እዩ። ሕጂስ ከም ካብ ዝተሰርሐ ቀዲሕካ ገለ ካብ ዝኸውንሲ መጀመርታ እቲ ግራፊካዊ ኮርስ ተማሂረ ማለት እዩ። ኣብዚ ናይ ክረምቲ ዕረፍቲ ክኸውን ከሎ ኣብ ትምህርቲ ኣብ ኮሌጅ ኣብ ክረምቲ ዕረፍቲ ማለት እዩ። ሕጂ ካብኡ ብምጋስ ከዓ እቲ ሓደ ሓደ ከምኡታት ዲዛይን ገለ ገብር ነይረ። ብሓፈሻ ከዓ ኣብታ ናይ ሜይ 15 ማለት እዩ፣ እታ ግንቦት 15፣ እወ፣ እታ ሓምላይ ወፍሪ ኣብኣ ኮሚቴ ኣባል ምስ ኮንኩ ኣብኡ ከዓ ብብዝሒ ክነጥፍ ጀሚረ ማለት እዩ። እቲ ናይ ፖስተር ከ? ናይ ፖስተር እውን ካብኡ ሕጂ ንሓፈሻዊ ብዛዕባ ምትካል ኣግራብ፣ ምዕቃብ ሓመድ ማይን ዝገልፅ ማለት እዩ። ንሕርሻ ዝገልፅ ካብ ኮነ፣ ምክንያቱ ካብቲ ዓውዲ ስለ ዘለኻ ከመይ ጌርካ ናብ ሕብረተሰብ ብፅቡቅ ከምዚ ሰሓብነት ዘለዎ ብስእላዊ መግለፂ ጌርካ ተቕርቦ ዝብል ሓሳብ እዩ። ፅቡቅ። ሎሚ ዳርጋ እቲ ሳይንስ እውን ደጋፊ ኮይኑ ኣሎ። ኣቕርቦት ናይ ኢንተርነት ንኩሉ ነቲ ዓውደ ፍልጠት ይኹን ነቲ ክእለታት ብዙሕ ናይ ሓበሬታ ኣለዎ። ተጠቃምነት ግን ብኣልማስን ኣማዕባልን ዝብል ገምጋም ኣሎ። ኣብ ሕርሻ ከዓ ዝያዳ ኣገዳሲ ምዃኑ እዩ ዝፍለጥ። እሞ እስኻ ነዚ ናይ ቴክኖሎጂ ሓበሬታ ከመይ ትጥቀመሉ? እሱ ሕጂ ብስርዓት ናይ ግድን ሓደ ነገር ከየንበብካ ወይ ከዓ ሓደ ነገር ከይረኣኻ ዝኾነ ሓድሽ ነገር ክትፈልጥ ኣይትኽእልን ኢኻ። ሕጂ ናይ ግድን ኢኻ ከምዚ ወይ መፅሓፍ ከተንብብ ኢኻ ወይ ከዓ ናይ ካልኦት ሃገራት ዝተሰርሐ ከምዚ ክትውከስ ኢኻ ማለት እዩ። ሕጂ ካብኡ ዝተመፀ ሓሳባት ናይ ምስ ናትካ ሓሲብካ ከመይ ከማዕብላ ወይ ከዓ ብኸመይ ክሰርሓ ዝኽእል ሒዝካ እቲ ፈተናታት ትገብር ማለት እዩ። ሕጂስ ናይ ግድን ምውካስ መፅሓፍቲ ወይ ከዓ ኢንተርነት ናይ ቴክኖሎጂ ምግባር ናይ ግድን ኣገዳሲ እዩ። ፅቡቅ። ማለት እቲ ቀንዲ ነጥበይ ኣብዚኣ እዚ ከምዚ ዝኣመሰለ ናይ ምህዞ ወይ ድማ ምምሕያሽ ስራሕ ዝያዳ ዝርግሐ የድልዮ እዩ። ሓበሬታ ምምዕባል የድልዮ እዩ። ብደረጃ ዓለም ለኸ እውን ጠቃሚ ኣካል ሕብረተሰብ ዓለም ክኸውን ይኽእል እዩ። ብዛዕባ ከምዚ ኸ ዝሓሰብካዮ እንታይ ኣሎ? ብዛዕባ ናይዛ ቆጣቢ ኣንቲጀን እወ እቲ ሓፈሻዊ ሕጂ እቲ ካብ ምትሕውዋስ ሓመድ ጥራይ ዘይኮነ ካብ ቮልካኖ ዝወፀ ሓመድ ኣሎ። እሱ ሕጂ ናይ ምንቃዕ ይኹን ናይ ዋሒ ናይ ምዕቃብ ክእለት ስለ ዘለዎ ብጭቃ ጥራይ ዘይኮነ ብፎኩስ ናይ ቮልካኖ ሓመድ ጌርካ ናይ እሳተ ጎመራ ማለት እዩ። ቆጣቢ ፀዓት ምድጃን ፎርኖን ምስራሕ ማለት እዩ። እቲ ካልኣይ ከዓ ንእሽተይን ተንቀሳቐሰት ኣብ ዝኾነ ቦታ ሒዝካያ ንክትከይድሲ ኣንእሽ ኣቢልካ ናይ ምስራሕ መደብ ኣሎ። ካብታ ሕጂ ተሰሪሓ ዘለካ ዝወሓደ ወፃኢት ጌርካ ምስራሕ ማለት እዩ። በዚ ፈተነ ዝተረኸበ ቴክኖሎጂ ከዓ ናብ ተጠቃሚ ሕብረተሰብ ከመይ ጌርካ ተብፅሖ፣ እቲ ሕብረተሰብ ከ ከመይ ገይሩ ይግምግማ ንዝብል መደባት ኣለኒ ኣለካ ማለት እዩ። ሕራይ ፅቡቅ፣ እዚ ዓቢ ነገር እዩ። ካልእ ምህዞ ወይ ድማ ማለት ግብራዊ ዝኾነ ስራሕ ነቲ ሕብረተሰብ ከተቕርብ እውን ኣገዳሲ እዩ። ሓደ ረኽበት እዩ እዚ ወይ ድማ ሓደ ምምሕያሽ እዩ፣ መሳንዕ እዩ ንብሎ ኣለና። ምድጋም ከይትመስል ደኣ እምበር ናይ መጻኢ መደብካ ምናልባት ተንኪፍካ ስለ ዝጸናሕካ ናይ መጻኢ መደብካ ከ እንታይ ኣለካ? እወ፣ እቲ ኣቕድም ኣቢለ እኮ ጠቒሰ ጸኒሐ እንዴ፣ ግን እቲ ኣብዚ ሕጂ ግዜ ክገብሮ መዲበ ዘለኹ እቲ ብሓፀርቲ ፅሑፋት ጌርካ ማለት እዩ። ወይ ከዓ እዚ ፓምፍሌት ጌርካ ናብ ኩለን ዞባታት ምዝርጋሕ፣ ዓድታት መሪፅካ እውን ኣብ ሓደ ሓደ ዓድታት ንኽርእይዎ ብኸመይ ትሰርሕ፣ ምስታ ናይ ሞባይል ሓያዝከ ከመይ ተቐባልነት ትረክብ ግምገማ ንምግባር ማለት እዩ። ነቶም ኬላታት እውን ኣስተምህሮን ስልጠና ንምሃብ ማለት እዩ። ኣብዛ ሓዳሽ ከመይ ጌራ ትሰርሕ ካብቲ መሰረት ጀሚርካ ክሳብ እቲ መወዳእታ ውፅኢት ከመይ ጌርካ ርከቦ ዝብል ሓሳብ ኣሎ ማለት እዩ። እሞ ነዚ ከምዚ ከተዳሉ ናይ መሻርክቲ ሓገዝ ኣድልየካ እዩ። መነመን ኣካላት እዮም ዝያዳ ምሳኻ ክሰርሑ? ምስኦም ከ ዝገበርካዮ ምርድዳእ ወይ ድማ ኣፈናዊ ርክባት ከ እንታይ ኣሎ? ክሳብ ሕጂ እኮ እዚ ፕሮፖዛል ወይ ከዓ ፅሑፍ እኒ ኣቕሪበ ዘለኹ ንሱ ሕጂ ናብ መጀመርታ ናብቲ ናይ ሕርሻ ኤክስቴንሽን ኣብኡ ሕጂ ናይ ናብራ ዕቤት ኣለዋ ናይ ነዊሕ ዓመታት ተመክሮ ዘለወን ምሳተን ሕጂ ተዋሂድና ብኸመይ ነቲ ዘይበፅሐ ሕብረተሰብ ዘይበፅሖ ዘሎ ከመይ ጌርካ ነፍልጦ ንዝብል ሓሳብ ኣሎ ማለት እዩ። እቲ ካልኣይ ከዓ እንታይ ሽሙ መፅናዕታዊ ፅሑፍ ጌርካ ወላ ብኢንተርነት ወይ ከዓ ብጋዜጣ ማለት እዩ ብማስ ሜድያ ምዝርጋሕ። እዚ ከም ሓደ መደብ ሒዝካ ኣለኻ ማለት እዩ። ብዘይካ እዚኣ ኸ ካልእ እንታይ ሓሳብ ኣለካ? ምናልባት ሓሳባትካ ይግለፅኒ ግን ከም መደብ እንታይ ኣለካ? ከም መደብ ሕጂ ብሓፈሻ እኮ ኣብዚ ናይ ዲጋን መለይ ዋሕዚ ዝነጥፍ ዘለኹ ሕጂ ሓፈሻውስ እቲ ናይ ኤርትራ ናይ ማይ ብቕዓት ኣብ ከመይ ኩነታት ኣሎ ንዝብል ሲ ንኩሉ መፅናዕታዊ ፅሑፍ ጌርካ ወይ ከዓ እቲ ናይ ፍርያምነት ናይ ሓመድ ከ ኣብ ከመይ ደረጃ ኣሎ ሕጂ ንዑ ከምኡ ዝብል ሓሳብ ኣለኒ። እቲ መፅናዕታዊ ፅሑፍ ጌርካስ ናብ ሓደ ከም ዳታ ወይ ከዓ ዶኪመንት ንክኸውን ማለት ክስነድ። ፅቡቅ፣ ንሕና እውን ዓወትካ ኢና ንምነ። ምናልባት በዚ ኣጋጣሚ እዚ ከምዚ ዓይነት ስራሕ ንኩሉ ኣካል ሕብረተሰብ ሞያውያን ከዓ ዝያዳ ምትእስሳር መልእኽቲ ስለ ዘድልዮ ዝተመሓላልፎ መልእኽቲ እንተሎ ንዓኻ ዕድል ክበካ። ነዚ ዕድል ምርካበይ ተመተባብዐኒ ማለት እዩ። ኣባላት ሚኒስትሪ ሕርሻ ይኹን ናይ ኮሌጅ ሕርሻ መምሃራነይ ንኩሎም ከመስግኖም እደሊ። ፅቡቅ፣ እሞ ንሕና እውን ደጊምና ነመስግነካ። ዕዉት መጻኢ ካብ ዝሓሸን ዝበለፀን ኣበርክቶ ክትገብር ከዓ ሰብ ሙሉእ ተስፋ ኢና። ስለቲ ምቕሉል ሓበሬታኻ ኣዝየ የመስግነካ። ይቐኒልና። ዝኸበርኩም ተኸታተልትና፣ ናይ ሎሚ ትሕዝቶና በዚ ክንዛዘም ኢና። ከም ሎም ብኻልእ ክንራኸብ ኢና። ክሳብ ሽዑ ብሩኽ ቅነ።